ፕሬዚደንት ኢሳያስ ኣፈወርቂ ብምኽንያት እንኣትዎ ዘለና ሓድሽ ዓመተ 2015 ትማሊ 30 ታሕሳስ ካብ ሰዓታት 8 ምሸት ብቐንዱ ኣብዚ ቤታዊ ጉዳያት ዘተኮረ ቃለ መሕትት ምስ መራኸቢ ብዙሃን ሃገርና ኣካይዱ። ሙሉእ ትሕዝትኡ ገርመስቀል ገረዝግሄር ከቕርቦ እዩ። ኣብቲ ብኤሪ ቲቪን ድምፂ ሓፋሽ ኤርትራን ብቐጥታ ዝተፈነወ ንኩለንተናዊ ምዕባለታት ሃገርናን ከባቢናን መጻኢ ኣመታቱን ዘብርህ ቃለ መሕትት፣ ፕሬዚደንት ኢሳያስ ንትግባረ ልምዓታዊ መደባትን ገስጋሶምን ኣብ 2015 ክትግበሩ ዝተወጠኑ መደባት ልምዓት፣ ኣገዳስነት ምንዳፍ ሓድሽ ቅዋም፣ ንፖለቲካዊ ህንጸትን ምሕያል ህዝባዊ ግንባርን ዝተታሕዘ መደባት፣ ኣብ ህንጸትን ምኽባር ልኡላውነትን ሃገር ብተወፋይነት ንዝሰርሑ ዘለዉ መንእሰያት ዝሕሰብ ጻማን መጻኢ ዕድላትን፣ ዓቕሚ ምክልኻል ንምሕያል ዝተወጠነ መደባት፣ ኤርትራ ኣብ ዲፕሎማስያዊ መዳይ ትጎናጸፎ ዘላ ዓወታት፣ ህዝባዊ መኸተን ዲፕሎማስን ንምድራዕ ዝተታሕዘ መደባት፣ ከምኡውን ብሰበ ስልጣን ወያነ ክወሃብ ዝጸንሐ ኣብ ልዕሊ ኤርትራ ወራር ክንፍጽም ኢና ዝብል መግለጽታት ብዝምልከት ሰፊሕን ዝርዝራውን መብርሂ ሂቡ። ኣብ ዝሓለፈ ዓመታት ኣብ መደባት ውሕስነት መግቢ፣ ትሕተ ቅርጽን ካልእን ዝተገብረ ገዚፍ ወፍርን ኣብ ባይታ ተነጺፉ ዘሎ መሰረትን ምርኩስ ብምግባር፣ ኣብ ዝመጽእ 3 5 ዓመታት ብዛዕባ ዘለዎ ራእይ ኣብ ዝሃበ ምላሽ ፕሬዚደንት ኢሳያስ፣ ንኤርትራ ኣብ ሰለስተ ናይ ልምዓት ዞባታት ብምምቃል ይስርሓሉ ከም ዘሎ፣ ጽላታዊ ይኹን ዞባዊ ፕሮግራማት ኣብ መንጎ ዓይነት ህይወት ዜጋታት ዘሎ ጋግ ብምጽባብ ዋጋ ዝተኸፍሎ ክውን ሃንቀውታ ህዝቢ ኤርትራ ዘረጋግጽ ክኸውን ከም ዝግባእ ብምሕባር፣ ንኹሉ ፕሮግራማት ተግቢርናዮ ኢና እኳ እንተዘይበልና፣ ኣብ ኣፋፌት በጺሕና ስለ ዘለና፣ ዓመተ 2015 ኣብ ሓደ ንጹር ስእሊ ናብ ሓድሽ ምዕራፍ እተሰጋግረና ዓመት ክትከውን እያ ኢሉ። ኤርትራ ኣብ ሰለስተ ዞባታት ከፊልና ኢና ክንሰርሓላ ጸኒሕና። ሰለስተ ዞባታት እንታይ ማለት እዩ? ብምሉኡ ምስ ባሕሪ ዝዳወብ ምብራቓዊ ዞባ ልምዓት ዝበሃል ሓፈሻዊ ናይ ጂኦግራፍ መግለጺ ኣለዎ። እቲ ካልኣይ ዞባ ማእከል ወይ ድማ እዚ ከበሳታት ዝበሃል እዩ። ብኣጠቓላሊኡ ካብ ጫፍ ናይ ናቕፋ ጸግዒ ናይ ዶባት ጀሚርካ ክሳብ ጫፍ ናይ ደቡብ ዘሎ ማለት እዩ። እቲ ሳልሳይ ናይ ምዕራብ ልምዓታዊ ዞባ ዝበሃል እዩ። እዚኦም ነናቶም ፍሉይነት ኣለዎም። ብጂኦግራፍ፣ ብክሊማ፣ ብተፈላለየ ጸጋታት ነናቶም ባህርያት ስለ ዘለዎም፣ ኣብኡ ዝተኣታቶ ልምዓታዊ መደባት በቢ ክፍለ ዞባ ኮይኑ፣ ኣብ ነንሓድሕዱ ኣብ ውሽጢ ዝተፈላለየ ክፍለ ዞባታት ዘሎ ብጽላታዊ መግለጺ ክግለጽ ዝከኣል ወይ ብተፈላለየ ካልእ ፕሮግራማት ክግለጽ ዝከኣል ናይ ልምዓት መደብ ንትግባረ ብዝሕግዝ ማለት እዩ። ሓፈሻዊ ራእይ፣ ሓፈሻዊ ሃንቀውታ ጥራይ ዘይኮነ፣ ተጨባጢ ክትገብሮ ንጹራት ውጥናት ክህልዉኻ ኣለዎም። ውዱኣት ውጥናት ከይኮኑ ይኽእሉ፣ ምስ ግዜ እናማዕበሉ ዝኸዱ ውጥናት ይኾኑ፣ ግን ዜሮም ዜሮም ናብቲ ዕላማ ዝግስግሱ ክኾኑ ኣለዎም። ኣብ ነንሓድሕዶም ዘሎ ምውስሳብን ምምላእን ብቐጻሊ እናተመሓየሸ ከም ዝኸይድ ክትገብር ኣለካ። ብኣጠቓላላ 2015 ናብ ሓድሽ ምዕራፍ መእተዊ ዓመት ክትከውን እያ። ድሕሪኡ 2 ዓመት ድዩ 3 ዓመት እንታይ ይመስል እቲ ኣድማስ ኣብ ቅድሜና ዘሎ ክንሪኦ ንኽእል ኢና። ኣብ 1997 ዝጸደቐ ቅዋም እናሃለወ ምንዳፍ ሓድሽ ቅዋም ንምንታይ ኣድለየ? ዛጊት ከ እንታይ ዝተወስደ ስጉምቲ ኣሎ? ኣብ ዝብል ሕቶ ድማ ፕሬዚደንት ኢሳያስ ኣብ ዝሓለፈ 15 ዓመታት ኣብ ፖለቲካዊ ብስለትና እውን ከይተረፈ ብዙሕ ተማሂርናሉ ከም ዘለና ድሕሪ ምግንዛብ፣ ጋግ ንምጽባብ ጥራይ ዘይኮነ ጋግ ከይፍጠር እውን ዝከላኸል ስርዓት ክህሉ ስለ ዘለዎ፣ ንናይ ደገ ባህጊ ንምርዋይ ዘይኮነ ዕድል፣ ግዜን ህይወትን ዝተኸፍሎ ንወለዶታት ዝሰጋገር ሰነድ ክንደፍ ምእንቲ ሓደ ኣካል ቆይሙ ይስርሓሉ ከም ዘሎ ኣብሪሁ። 15 ዓመታት ብዙሕ ነገር ተማሂርና ኢና። ዋላ ንፖለቲካዊ ብስለትና ንዓና እውን ብዙሕ ነገር ተማሂርና ኢና። ኣብ ዝሓለፈ ክንደይ ዓመታት ኣካይዳናስ ሕጂ ዘለና ንቕሓትን ሽዑ ዝነበረና ንቕሓትን ሽዑ ዝነበረና ሃንቀውታ ምናልባት ብስምዒት ብድልየት ብዙሕ ነገር ኣርእዩ ክኸውን ይኽእል። ሕጂ ግን ዝያዳ በሲልና ኢና። ስለዚ ካብ ዝሓለፈ ተመክሮ ዝተማሃርናዮ ትምህርቲ ኣብ ግምት ኣእቲና ነዚ እንብሎ ዘለና ንሓዋሩ ተቐዲሞ ክጠቕሶ ዝጸናሕኩ ኣብ ውሽጢ ሕብረተሰብ ሰብ ንዘሎ ወይ ኣብ ውሽጢ ሃገር ንዘሎ ናብ ዓይነት ህይወት ናይ ህዝቢ ናይ ነፍሲ ወከፍ ዜጋ ንምቕያር ዝሕግዝ፣ ንዝኾነ ይኹን ጋግ ዘጽብብ ጥራይ ዘይኮነስ ዝኾነ ጋግ እውን ከይፍጠር ምእንቲ ዘረጋግጽ ስርዓተ መንግስቲ ክህሉ ክእል ኣለዎ። እቲ ዘድሊ ምድላዋት፣ ዘድሊ ምቅራባት ወይ መጽናዕቲ ተኻይድሉ እቲ ሰነድ ክዳሎ እዩ። ሰነድ ኩሉ ሰብ ክፈልጦ ዘለዎ፣ ኩሉ ሰብ ክርድኦ ዘለዎ። ምኽንያቱ ንሓደ ንኽልተ ንዓና ወይ ንጸቢብ ጉጅለታት ተባሂሉ ዝጸሓፍ ሰነድ ኣይኮነን። ዝኾነ ሰብ ብዛዕባ ስርዓተ መንግስቲ ክዛረብ ከሎ ኸዓ ናቱ ናይ ገዛእ ርእሱ ውልቃዊ ረብሓታት ወይ ጸቢብ ጸቢብ ረብሓታት ኣብ ግምት ኣእትዩ ዘይኮነ ንወለዶታት ንቕድሚ ሕጂ ንድሕሪ ሕጂ ዝዳሎ ሰነድ እዩ። ኣብዘን ዝሓለፋ 15 ዓመታት ቁጠባውን ልምዓታውን ገስጋስና ጅሆ ብምሓዝ፣ ኣውራ ድማ ሰብኣዊ ዓቕምና ብምምጻይ ንምኽርዛዝና ዝተኻየደ ሸርሕታት ኣይተገረህናሉን ዝበለ ፕረዚደንት ኢሳያስ፣ መኣዝና ኣነጺርና ዘተኣማምን ባይታ ንምፍጣር ንጽዕር ምህላውና፣ ጻማ ግን ብትምኒት ዘይኮነ ብግብራዊ ስራሕን መስዋእትነትን ዝመጽእ ምዃኑ ኣስሚሩሉ። ቁጠባዊ፣ ዲፕሎማስያዊ፣ ፖለቲካዊ ናይ ጸለመ ደማሚርካ እቲ ኲናት ተሪኢኻዮ 15 ዓመታት ንምኽርዛዝና ዳርጋ ናይ ልምዓት መደባት ከም ዘይነተግብር፣ ዝኾነ ነገር ክንገብር ከም ዘይንኽእል፣ ኣእምሮናን ኣካላትናን ዓቕምናን ጅሆ ከም ዝተሓዝ፣ ኩሉ ግዜ ኣብ ጭንቀት ከም ንነብር ዝዓለመ ኲናት እዩ። ልኡላውነትና ተደፊሩ፣ ቀጻሊ ሃራስመንት፣ ቀጻሊ ምትኹታኽ፣ ቀጻሊ ሸርሕታት ይካየድ ኣሎ። ንሕና መኣዝና ብንጹር ፈሊጥና ኣብኡ ረጊጽና ክንከይድ ክንክእል ኣለና። ብኣካልን ብስነ ኣእምሮን ጅሆ ንምሓዝና ብዓለቑን ምድንጋርን ዝተበየነ ዘይፍትሓዊ እገዳ ግዜ እናበልዐ ምስ ከደ ዕርቃኑ ወፂኡ ጥራይ ዘይኮነ፣ ነቶም ናይ ሽዑ ደገፍቲ እውን ርእሶም ከም ዘድነኖም ብምሕባር ድማ፣ ኣብ መዳይ ዲፕሎማሲ ዝምዝገብ ዘሎ ገስጋስ፣ ከምኡ እውን ዞባውን ኣህጉራውን ቦታ ኤርትራን ካልእን ኣመልኪቱ ሰፊሕ መብርሂ ሂቡ። ቅድሚ ሕጂ ነዚ ዝሓለፈ ዕስራን ክንደይን ዓመታት ዝሰራሕናሉ ዞባዊ፣ ክፍለ ዞባዊ ውድባት ናይ ምትሕግጋዝ ባይታ፣ ናይ ምትሕግጋዝ ሃዋህው ክፍጠር እሞ እቲ ጎደቦ ህዱእ ክኸውን ጥራይ ዘይኮነ፣ ናይ ምትሕብባርን ናይ ተሓባቢርካ ኣብዚ ዓለማዊ መድረኽ ክትዋሳእ ምኽኣል ባህርያዊ ናይ ዝኾነ ህዝቢ፣ ናይ ዝኾነ ሃገር ሃንቀውታ ስለ ዝኾነ፣ ሃንቀውታና እዚ እዩ። ኣብዚ ሰለስተ ኣርባዕተ ዓመታት ዘይኮነ ቅድሚኡ፣ ምናልባት ሕጂ 15፣ 16 ዓመታት ገይሩ ኣሎ። እቲ ዕልቕልቕ በዞም ዝጠቐስክዎም ረቋሒታት፣ መብዛሕትኡ ናይ ዞባ ጎብለላት ክኾኑ ዝደልዩ፣ ብዘይ ዓቕሞም፣ ብዘይ ዘቤታዊ ጸጋታቶምን ብቕዓቶምን ብናይ ደገ ዘራይነት ክቀዳደሙ ክረኣዩ ዝደልዩ፣ ወይ ናይ ግዳም ሓይልታት ዘራያት ፌቨር ክገብሩሎም ዝደልዩ ሓይልታት ዝፈጠርዎ ማእለያ ዘይብሉ ምትሕልላኻት ፈቲሕካ ንዕኡ ኣብ ሓደ ደረጃ ክትበጽሕ እቲ ንቕሓት ክፍጠር ክኽእል ኣለዎ። ብሱል ሓይልታት ነቲ ኣብ ውሽጢ ነፍሲ ወከፍ ሃገር ዘሎ ዘቤታዊ ረጽሚ ወይ ምትፍናን ብዞባ ደረጃ እውን ተረዲኡ ክሰርሕ ኣለዎ። ፕረዚደንት ኢሳያስ ኣፈወርቂ ኣብ መወዳእታ፣ ናብ ዝሓሸን ዝበለጸን ህይወት ንምብጻሕ ብዝሓዝናዮ ጎደና ንመርሽ ድሕሪ ምባል፣ ዓመተ 2015 ዓመተ ራህዋን ብልጽግናን ክትከውን ተመንዩ። ከም መቐጸልታ ናይቲ ካብ ዝተፈላለያ ሃገራት ዝመጹ ሓካይም ኣብ ኤርትራ ዝህብዎ ሕክምናውን ተመክሮ ናይ ምልውዋጥ ኣገልግሎትን፣ ሱዳናዊ ጉጅለ ክኢላታት ሕክምና ዓይኒ ኣብ ዞባ ጋሽ ባርካ ሕክምናዊ ኣገልግሎት ሂቡ ኣሎ። ወኪል ኤሪና ተስፋኣለም የማነ ንዘዳለዎ ጸብጻብ ሓየሎም በረቐ ከቕርቦ እዩ። ከም ኣካል ናይቲ ኣብ መንጎ ሚኒስትሪ ጥዕና ኤርትራን ኣልባሳር ኢንተርናሽናል ፋውንዴሽን ዝተባህለ ሱዳናዊ ጉጅለ ሕክምና ዓይንን ክካየድ ዝጸንሐ ምትሕግጋዝ፣ ሓደ ጉጅለ ክኢላታት ሕክምና ዓይኒ ኣብ ዞባ ጋሽ ባርካ ናይ ምርኣይ ጸገም ንዝጸንሖም ዜጋታት ኣገልግሎት ሂቦም። ኣብ መወከሲ ሆስፒታል ባረንቱ ንሽዱሽተ መዓልታት ብዝተኻየደ ሕክምናዊ ኣገልግሎት ካብ ዝተፈላለያ ንኡሳን ዞባታት ጋሽ ባርካ ንዝመጹ ኣስታት 4000 ሕሙማት ግቡእ መርመራ ከም እተገብረ፣ ብመሰረት ውጽኢት ናይቲ መርመራ ድማ ነቶም ዝበዝሑ ኣፋውስን መነጽር ዓይንን ክወሃቦም እንከሎ፣ ን360 መጥባሕቲ ዓይኒ ከም እተገብረሎም ኣብቲ መወከሲ ሆስፒታል ሓላፊ ሕክምና ዓይኒ ነርስ ንጉሰ ካሕሳይ ሓቢሩ። ክኢላ መጥባሕቲ ዶክተር ዕዘንዲን ኣልጀዙሊ ኣብ ዝሃቦ ሓበሬታ፣ ዕላማ ናይዚ ንሽዱሽተ ግዜ ዝካየድ ዘሎ ዑደት፣ ነቲ ኣብ መንጎ ህዝብታት ሱዳንን ኤርትራን ዘሎ ሕውነታዊ ዝምድና ምርኩስ ብምግባር፣ ንምትሕግጋዝን ተመክሮታት ንምልውዋጥን ከም ዝኾነ ጠቒሱ፣ እቲ መደብ ብዝለዓለ ደረጃ ክቕጽል ልዑል ድሌት ከም ዘሎ ኣረዲኡ። ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ሓላፊ ምክትታል ዘይተመሓላለፍቲ ሕማማት ኣቶ ሃብቱ ጸጋይ ብወገኑ፣ እቲ ብሱዳናውያን ኣሕዋት በብግዜኡ ዝካየድ ዘሎ ዘመተ ሕክምና ዓይኒ፣ ነቲ ብሃገር ደረጃ ሕማማት ዓይኒ ንምቁጽጻርን ዑረት ንምውጋድን ዝካየድ ንጥፈታት ድርኺት ዝፈጥር ኣብ ርእሲ ምዃኑ፣ ክኢላታት ሕክምና ዓይኒ ክልቲኤን ሃገራት ተመክሮታት ብምልውዋጥ ዓቕምታቶም ንኸደንፍዑ ባብ ዘርሑ ከም ዝኾነ ኣብሪሆም። ካብ ዋካይ ንኡስ ዞባ ፎርቶ ሳዋ ክሕከም ዝመጸ ኣቶ እድሪስ እስማዒልን ካብ ዓደ በዓረ ንኡስ ዞባ ሻምብቆ ዝመጸት ወይዘሮ ሻካ ካላን ኣብ ዝሃቦ ርእይቶ፣ እቲ ዝተዋህበ ሕክምናዊ ኣገልግሎት ኣብ ህይወቶም እፎይታ ዝፈጥር ብምዃኑ ዝተሰምዖም ባህታ ብምግላጽ፣ ከምዚ ዓይነት መደብ ብዝለዓለ ክድፋኣሉ ተማሕጺኖም። ኣመሓዳሪ ዞባ ጋሽ ባርካ ኣቶ ፍስሃየ ሃይለን ካልኦት ላዕለዎት ሓለፍቲ እቲ ዞባን ነቲ ዝተዋህበ ሕክምናዊ ኣገልግሎት ድሕሪ ምዕዛብ፣ ነቲ መደብ ንዘካየዱ ክኢላታት ኣመስጊኖም። ኣብ ንኡስ ዞባ ፎርቶ ሳዋ ዝርከቡ ኣባላት ሓይልታት ምክልኻል ኤርትራ፣ ኣብ ኣሽዶ ዝርከብ ግሩህ ስድራ ስውኣትን ጽጉማት ሓረስቶትን ብወፈራ ከም ዝዓጸዱ ወኪል ኤሪና ሓቢሩ። ሓረስቶት ኣብ ዝሃብዎ ሓበሬታ፣ ሰላቲ ብወፈራ ዝተዓመ ስራሕ ናይ ገንዘብ ይኹን ጉልበት ዓቕሚ ዘይነበሮ ኩሉ ሽግሩ ከም እተቓለለ ብምሕባር፣ ንዝተገብረሎም ሓገዝ ኣመስጊኖም። ንሳቶም ወሲኾም፣ ኣብ እቲ ብሓይልታት ምክልኻል ዝተዓመ ስራሕ ሎሚ ዓመት ንኻልኣይ ግዜኡ ምዃኑ ብምጥቃስ፣ መርኣያ ህዝባውነቱ ከም ዝኾነ ኣብሪሆም። ኣብቲ ወፈራ ዝተሳተፉ ኣባላት ሓይልታት ምክልኻል ብወገኖም፣ ስድራ ስውኣትን ጽጉማትን ምሕጋዝ ኣካል ዝቖምሉ ዕላማ ከም ዝኾነ ብምጥቃስ፣ ኣብ ዝኾነ እዋን ቦታ ክቕጽልዎ ዘለዎም ቅሩብነት ኣረጋጊጾም። ጨንፈር ሃማደኤ ዞባ ደቡብ ማሕበረ ቁጠባዊ ኩነታት ደቂ ኣንስትዮ ንምሕያል ከካይዶ ዝጸንሐ ንጥፈታት ብዝለዓለ ከም ዝቕጽሎ ኣብ ዘቃንዖ ገምጋም ኣነጺሩ። ሓላፊት እቲ ጨንፈር ወይዘሮ ኣበራሽ ሃብታይ ኣብ ዘቕረበቶ ጸብጻብ፣ ማሕበር ዓቕሚ ደቂ ኣንስትዮ ንምሕያል ኣብ ንኡሳን ዞባታት መንደፈራን ሰንዓፈን ንጽጉማት ናይ ማእለማን ፍዕሎን ስልጠናታት፣ ብጉጅለ ኣብ ሕርሻዊ ንጥፈታት ንዝነጥፋ 523 ደቂ ኣንስትዮ ድማ 40 ሞተረ ከም ዝሃበ ሓቢራ። ብዘይካዚ ኣብ ሸሞንተ ንኡሳን ዞባታት ን812 ደቂ ኣንስትዮ ልዕሊ 1.5 ሚልዮን ናቕፋ ልቓሕ ከም እተዋህበን፣ መብዛሕትአን ኣብ ሕርሻን ንግድን ብምንጣፍ ጽቡቕ ውጽኢት ይረኽባሉ ከም ዘለዋ ኣወሃሃዲት መደብ ልቓሕ ጨንፈር ሃማደኤ ዞባ ደቡብ ወይዘሮ ትርሓስ ኣድረሶም ኣረዲኣ። ደቂ ኣንስትዮ ኣብ ረብሓ መጎጎ ኣድሓነት ዝጸንሐን ኣፍልጦ ንምዕባይን ጥዕናዊ ንቕሓተን ንምብራኽን ጎስጓሳት ከም እተኻየደ፣ ተሳታፍነተን ኣብ መእቶታዊ ንጥፈታት ልዑል ምዃኑ ተሓቢሩ። ኣመሓዳሪ ዞባ ደቡብ ኣቶ ኤፍሬም ገብረክርስቶስ ኣብ ዘስምዖ ቃል፣ ደቂ ኣንስትዮ ኣብ ኩሉ መዳያዊ ንጥፈታት ዘለወን ተሳታፍነትን ኣበርክቶን ዓቢ ምዃኑ ብምጥቃስ፣ ማዕርነት ብተሳታፍነትን ኣድማዕነትን ኣብ ስራሕ ስለ ዝድራዕ፣ ኣብ 2015 ብዝለዓለ ክሰርሓሉ ዘለዎ ጽኑዕ እምነት ገሊጹ። ኣብ 2013 ዝጀመረ ምዕዳል ሽልማት ኑማ ንዝበለጸ ስፖርታዊ ትማሊ 30 ታሕሳስ እውን ተዋሂቡ ኣሎ። ዮናታን ዕብዮ ንዘዳለዎ ጸብጻብ ያሲን ሳልሕ ከቕርቦ እዩ። ንብሉጻት ስፖርታውያን፣ ኣሰልጠንትን ኣብ ስፖርት ፍሉይ ኣበርክቶ ዝገበሩ ዜጋታትን ሽልማት ኑማ 2014 ብ30 ታሕሳስ ኣብ ኣዳራሽ ሆቴል ሳቫና ኣብ ዝተኻየደ ስነ ስርዓት ተዓዲሉ። ኣብ ሚኒስትሪ ዜና ዋና ዳይሬክተር ክፍሊ ሬድዮ ኣቶ ግርማይ በርሀ ኣብ ዘስምዖ ቃል፣ ሽልማት ኑማ ጎኒ ጎኒ እቲ መንግስቲ ኣብ ዕቤት ስፖርት ሃገርና ዘካይዶ ዘሎ ገዚፍ ወፍሪ፣ ንስፖርታውያንን ኣሰልጠንትን ንዝበለጸ ውጽኢት ዝድርኽ ምዃኑ ጠቒሱ፣ ንብሉጽ ድምጽኻ ምሃብን ደጋፊ ምዃንን ክልተ ዝተፈላለዩ ምርጫታት ምዃኖም ብምርዳእ፣ መስርሕ ምርጫ ምዕዳል ሽልማት ኑማ ብፍርዲ ክኢላዊ ዓቕሚ ክካየድ ከም እተወሰነ ሓቢሩ። ካብ ኣወሃሃድቲ ናይቲ መደብ ጋዜጠኛ ኣማኑኤል ኣልኣዛር ብወገኑ፣ ሽልማት ኑማ ኣብ ዓውዲ ስፖርት ብሉጽ ውጽኢት ንዘመዝገቡ ተፈላጥነት ዝህብ በቲ ሓደ፣ ንኻልኦት ተካእቲ ድማ ቅዱስ ቅንኢ ብምስራጽ ንብሉጽነት ዝድርኽ ሓይሊ ከም ዘለዎ ኣረዲኡ። ነቲ ሽልማት ዝቐረቡ ሕጹያት ኣብ ዓውድታት ስፖርት ኩዕሶ እግሪ፣ ኩዕሶ መርበብ፣ ብሽክለታን ኣትሌቲክስን ዝነጥፉን ኣብ ዓውዲ ስፖርት ሃገርና ብሉጽ ኣበርክቶ ዝገበሩን 17 ኮይኖም፣ ገዳይም ስፖርተኛታት፣ ሓለፍቲ ሃገራውያን ፌደሬሽናትን ደገፍቲ ስፖርትን ኣብ ዝተረኽብሉ ስነ ስርዓት እዮም ተለልዮም። በዚ መሰረት፣ ብሉጽ ስፖርታዊ ኣብ 2014 ኣትለት ንጉሰ ኣምለሶም፣ ብሉጽ ኣሰልጣኒ ኩዕሶ እግሪ መኮነን ዘውደ፣ ብልጽቲ ተቐዳዳሚት ብሽክለታ ንመበል ካልኣይ ግዜ ወሓዚት ኪዳነ፣ ከምኡውን ኣብ ዓውዲ ስፖርት ቅድድም ብሽክለታን ኣትሌቲክስን ልዑል ኣበርክቶ ዝገበረ ኣቶ ኢሳያስ ኣሰፋው ተዓወትቲ ኮይኖም። ኣብ መደምደምታ ሓላፊ ኮሚሽን ስፖርት ኤርትራ ኣምባሳደር ዘመደ ተኽለን ሓላፊ ጨንፈር ኮሚሽን ስፖርት ዞባ ማእከል ኣቶ ኢንድርያስ ኣስመሮምን ኣብ ዝሃብዎ ቃል፣ ሽልማት ኑማ ኪንዮቲ ንውልቀ ሰባት ዝህቦ ዕግበት መልእኽቱ ንተካእቲ ስፖርታውያንን ናይ ስፖርት ቤተሰብን ሓያል ምዃኑ ጠቒሶም፣ ነዚ መደብ ዕዉት ንዝገበሩ ጋዜጠኛታት ስፖርት ሬድዮ ኑማ ኣመስጊኖም።